ንኣምላኽ ይኹን። እምበኣር ናይ ሎማዓንቲ ኣርእስቲ ስብከተይ ዝሓለፈ ሰሙን ተመሳሳሊ ኣርእስቲ ሒዙ መጺኡ ነይሩ። በረኸት ሓውና ኣብ ውሽጠይ ጎይታ ስለ ዘቐመጦ ብኻልእ መገዲ ኸኣ ኢለ ነይረ ዝሓለፈ፣ ንሱ ኢና ክንመሃሮ። እግዚኣብሔር ይመስገን። ከምቲ ጽዋዓና ንመላለስ ኣብ ጸሎት ዝተፈላለየ ነዚ ቃል እዚ ይትንክፎ ነይሩ። በረኸት ሓውና እግዚኣብሔር ዝተመስገነ ይኹን። ከምቲ ጽዋዓና ንመላለስ። ጽዋዓ ኣምላኽ እንታይ ማለት እዩ? ምኽንያቱ ጽዋዓ ኣምላኽ ዝብላ ዘለኹ ጽዋዓ ናይ ዝተፈላለየ ስለ ዘሎ እየ። ንሕና ዘድልየና ግን እንታይ እዩ? ጽዋዓ ኣምላኽ። ሰበይትኻ ክትጽውዓካ ትኽእል እያ። ሰብኣይኪ ክጽውዓኪ ይኽእል እዩ። ሓላፊኻ ክጽውዓካ ይኽእል እዩ። ዓለም ክጽውዓካ ይኽእል እዩ። ስጋኻ ይጽውዓካ እዩ። እዚ ትሪእዎ ዘለኹም ምሳይ ስጋ እሱ ይጽውዓኒ እዩ። ምስ መንፈስ እንታይ ይብልዎ? መጻርርቲ እዮም ይብልዎ። ስለዚ ጽዋዓ ኣምላኽ፣ እግዚኣብሔር ዝተመስገነ ይኹን። ጽዋዓ ኣምላኽ ማለት ብሓደራ ካብ ኣምላኽ ዝተቐበልካዮ ዕዮ ማለት እዩ። ጽዋዓ ኣምላኽ ክንብል ከለና ብሓደራ ካብ ኣምላኽ ዝተቐበልናዮ ዕዮ። ኣምላኽ ክጽውዖ ከሎ ንዕዮ እዩ። ክንሪኦ ኢና። ስለዚ ኩላህና ጽዋዓ ዘለና ዲና? ውሑዳት ድዮም ዝጽውዑ? እቶም ዘገልግሉ ስለ ዝተጸውዑ ድዮም? እቶም ዘይነገልግል ኮፍ ኢልና ዘለና ኸ? ጽዋዓ ኣምላኽ ብሕጂ ድዩ ክመጻና? መዓሴናይ ግዜ እዩ ጽዋዓ ኣምላኽ ኣብ ህይወተይ ዝግለጽ ዝብሉ ብዙሓት ኣለዉ። ጽዋዓ ኣምላኽ ሰብ ምስ ደሓነ ብኣምላኽ ተጸዊዑ ተወዲኣ። ትሪእዎ ኣለኹም? ጽዋዓ ኣምላኽ ሰብ ብክርስቶስ የሱስ ምስ ደሓነ ጽዋዓ ኣምላኽ ኣብ ውሽጡ ተቐሚጡ። እግዚኣብሔር ይመስገን። እምበኣር ኣብዚ መልእኽቲ እዚ ክንርኢ ከለና ኣብ ማቴዎስ 25 እንድሕር ኬድና ብዛዕባ እቲ ሃፍታም ሰብኣይ ንመገሻ ዝተዳለወ ዘለዎ ትሕዝቶ ግና ንባሮቱ ሓዲጉ ክኸይድ ዝደለየ ሕድሪ ከቐምጥ ዝደለየ ኣብነት ይዛረብ ጎይታና የሱስ ክርስቶስ። ነዞም ሰለስተ ባሮቱ ነቲ ሓደ ሓሙሽተ ምክሊት ሂቦ፣ ነቲ ሓደ ክልተ፣ ነቲ ሓደ ከዓ ሓንቲ ሂቦ። እቲ ሓሙሽተ ዝተቐበለን ክልተ ዝተቐበሉን ከምኣታቶም ኩኑ፣ ዝተቐበልኩሞ ይብዝሓልኩም፣ ኣብ ናብራኹም ይብዝሓልኩም፣ እቲ ናይ እግዚኣብሔር ነገር ይብዝሓልኩም። ዘድልየኒ ዘሎ እዚ ሳልሳይ እዩ። ሓንቲ ተቐቢሉ፣ ሓንቲ ኸዓ እታ ንስግኡ ምድሓን ክገብረላ ዝኽእል ጸጋ እዩ። ኣይገርመኩምን? ካልእ ኣይኮነን። ካብኡ ንላዕልስ ንኣምላኽ ክትዓዮ ኢልካ እተገልግሎ ዕዮ ክኸውን ይኽእል። እታ ንነብሱ ንምድሓን እትኸውን ዝተዋህባ ምክሊት እንታይ ገይርዋ? ዘይዘርኣኻዮ ከም ትዓጽድ፣ ዘይበተንካዮ ኸዓ ከም ትእክብ ፈሊጠሲ፣ ፍሒረ እንታይ ገበርክዋ? ኣቐመጥክዋ። ኣታ ሃካይ ባርያ ኢልዎ። ብዙሕ ግዜ ንስጋና ክንስዕረሉ እንኽእል መጀመርታ ናይ ህይወትና ውህበት ጸጋ ኣለና። ሰብ ንስግኡ ከይመለኸ፣ ንስግኡ ከይሰዓረ ኣብ ከባቢኡ ዕዮ ኣምላኽ ክዓይየ እንድሕር ዝብል ኮይኑ ዘይሕሰብ፣ ዘይሕሰብ። ስለዚ እዩ ብዛዕባ እዛ መልእኽቲ እዚኣን ጳውሎስ ክዛረብ ከሎ ብዛዕባ እቲ ብሓዊ ናይ ኣገልግሎትና ዕዮታት ተፈቲኑ ዝሓልፍ ክዛረብ ከሎን ብዛዕባ እቶም ኣገልግሎቶም ከም ዕንጨትን ሓሰርን ዝመስል መንፈሳዊ ኣገልግሎት ዘገልገሉ ንህይወቶም ግና ክረኽብዋ እዮም ኢሉ ኣሎ። እዚኣን፣ እዛ መልእኽቲ እዚኣን ፍልልይ ዘለዋ ምዃና ከብርህ ስለ ዝደለኹ እየ። እዚ ሰብ እዚ ግን ነታ ዘላቶ መሰሕደጎ ምድሓኑ ዝተበላሸወ ሰብ ምዃኑ እዩ ዘርእየና። መወዳእታ ጥቕሲ እንድሕር ኬድና ከምዚኣ ትብል፣ ጥቕሲ 30፣ ነቲ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርቢዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሰብ ነታ ዘላቶ ሓንቲ ውህበት እንድሕር ዘበላሽዋን ዝቐብራን ዝሓድጋን ኮይኑ ምድሓኑ እዩ ዘበላሹ ዘሎ። እሞ ንጽዋዕና ሃዋርያ ጳውሎስ ክዛረብ ከሎ ኣብ ምዕራፍ 7 ቀዳማይ መልእኽቲ ጳውሎስ፣ ሬታ ቀዳማይ መልእኽቲ ቆሮንቶስ ኣብ ምዕራፍ 7 ሃዋርያ ጳውሎስ ክዛረብ ከሎ ኣብ ሰለስተ ከምዚኣ ኢሉ ተዛሪቡ ኣሎ። ጥቕሲ 17፣ ጥቕሲ 20፣ ጥቕሲ 24 ከንብበን እየ። ምዕራፍ 7 17፣ ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ ነፍሲ ወከፍ እውን ከምቲ ኣምላኽ ዝጸውዖ ኮይኑ ይመላለስ። ንኹላተን ማሕበራት ከምኡ እየ ዝሰርዕ ዘለኹ። 20፣ ነፍሲ ወከፍ በቲ እተጸውዓሉ ጽውዓ ይንበር። ዝተጸውዓሉ ጽውዓ ብኡ ይንበር። 24፣ ኣሕዋተየ፣ ነፍሲ ወከፍ በቲ እተጸውዖ ኣብ ቅድሚ ኣምላኽ ብኡ ይንበር። ሕጂ ርኢኹም፣ ጽዋዕና ምስ ሰብ ኣይኮነን። ጽዋዕና ኩሉ ግዜ ምስ ጎይታ እዩ። ርኢኹሞ? ጽዋዕና ኩሉ ግዜ ምስ ጎይታ እዩ። ሓደ ሓደ ግዜ ኣገልግሎትና ምስ ሰባት ኢና ንገብሮ፣ ምስታ ማሕበር ኢና ንገብሮ፣ ምስ መጋላገል መስገን ይኹን። እምበኣር እንታይ ኢና ንብል ዘለና? መንፈሳዊ ጽዋዓ በዓል ዕላማ ኮይንካ ክትመላለሰሉ ዘለካ ዘገድደካ ሓይሊ። ተደሊኻ ኣቲኻ ተገልግል፣ ተደሊኻ ትኸይድ፣ ከምዚ ኣይኮነን። ዘገድደና ሓይሊ ኣሎ። ኣብነት ክንርኢ፣ ህይወት ዮናስ። ህይወት ዮናስ ክንርኢ ከለና ሓደ ጽዋዓ እዩ መጺዎ ካብ ኣምላኽ። ነቲ ጽዋዓ እዚ ግና ዮናስ ካብ ገጽ እግዚኣብሔርሲ ክሃድም ደለየ ይብለና። እስከ ንሕሰብ፣ ካብ ገጽ እግዚኣብሔር ናበይ ኢና ክንሃድም? ዳዊት ከምዚ ኢልዎ፣ እዛ ሳይባ ዕጸውልና። የለን ድዩ ዝሕዞም እዞም ህጻናት? ህይወት ዮናስ እንድሕር ርኢናዮ፣ ጽዋዓ ካብ ኣምላኽ እዩ መጺዎ። ጽዋዓ ካበይ መጺዎ? ካብ ኣምላኽ እዩ መጺዎ። ነቲ ካብ ኣምላኽ ዝመጾ ርግጽ ምዃኑ ፈሊጡሲ እንታይ እያ ትብል? ኣብ ምዕራፍ 1 ጥቕሲ 3፣ ካብ ገጽ እግዚኣብሔር ድማ ክሃድም ዋጋ ከፊሉ ናብ መርከብ ተሰቒሉ ናበይ? ናብ ተርሳስ። ኣብኡ የለን ድዩ እግዚኣብሔር? ዳዊት ከምዚ ኢሉ፣ መንጸፈይ ኣብ ሲኦል እንተገበርኩስ ንስኻ ኣብኡ ኣለኻ። እግዚኣብሔርሲ ኣብ ኩሉ ቦታ ዘሎ ኣምላኽ እዩ። እግዚኣብሔር ዝተመስገነ ይኹን። ስለዚ ጽዋዕና ካብ ገጽ እግዚኣብሔር ሓዲግና ክንሃድም እንኽእለሉ ነገር ኣይኮነን። እግዚኣብሔር ዝተመስገነ ይኹን። ኣብ ከምዚ ኣእምሮ እየ ዝስረቕ ዋላ ኣነ። ኣይክእልን እየ። እንታይ እዮም ሓሲቦም ዳሎሚ? እንታይ ክገብራ ንሕና ስድራና ከይድና ኢሎማ። እምበር ሒዛቶም ክብሪ ንኣምላኽ ይኹን። ናይ ዕላማ ሰባት ኮይንካ ምምልላስ ግዴታና እዩ። ሕጂ እዚኣ ሓዝዋ። ናይ ዕላማ ሰብ ክትኸውን ግዴታ ዘለካ ጉዳይ እዩ ወይ ከዓ ነጥቢ። ኣብነታት ክንርኢ ኢና። ሰብ ብዕላማ ክመላለሶ ዘለዎ ነጥቢ ስለምንታይ? መጽሓፍ ቅዱስ ክንርኢ ኢና። ሓሙሽተ ነጥብታት መንፈስ ቅዱስ ክምህረና እዩ። ቀዳማይ፣ በዓል ዕላማ ኢኻ። ኣብ ክርስትና ሕሰብዎ። ሓደ ክርስትያን በዓል ዕላማ እዩ ክኸውን ዘለዎ። ኣብ ሓዳርና ንምጻእ፣ ኩሉ ግዜ ሰብ ዕላማ ኢና። ሓቀይ? ምእታውናን ምውጻናን ኣብ ስጋዊ ነገራትና ኻን እዩ፣ ብዕላማ እዩ። ኣብ ሓዳርና ብዕላማ እዩ፣ ምስ ውሉድና ብዕላማ እዩ። ብፍላይ ሓላፍነት ዘለዎ ሰብኣይን ሰበይትን እንድሕር ኮይኖም፣ ኣብ ውሉዶም ዘለዎም ጥንቃቐ፣ ኣብ ሓዳሮም ዘለዎም ጥንቃቐ ብዕላማ እዮም ዝጓዓዙ። ንቤቶም መታን ከይፍርሱ ክብሉ ንኸባቢኦም ሓዲጎም ምስ ቤቶም ብሰላም መታን ክነብሩ ዝጓዓዙ ሰብ ዕላማ እዮም ዝኾኑ። ሓቀይ? ንሱ እዩ። ስለዚ ዕላማ ዘለካ ሰብ ክትኸውን ኣብ መንፈሳውነትካ ዝያዳ ይጽውዓና። ካበይ? ካብቲ ስጋዊ ነገራትና ግን ኣይንገብሮን ኢና። ልዕሊ ስጋዊ ነገራትና ግና መንፈሳዊ ነገራትና ሰብ ዕላማ ኮይንና ክንጽዋዕ ተገዲዱ። ምዕራፍ 11 ናይ እምነት ኣቦታት ክብል ከሎ ሓደ ሙሴ ክንወስድ። ካብ 23 ሙሴ ምስ ተወልደ ወለዱ ጽቡቕ ህጻን ምዃኑ ርእዮም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸረ። ዕላምኡ ሕጂ እዚ እዩ። ካብ ብሓጢኣትን ኣበሳን ኣብ ቤት ንግስነት ጥዑም ምቾት፣ ምስ መከራን ስቓይን ምስ ህዝቢ ኣምላኽ መከራ ምጽጋብ ይሓይሽ እዩ። መጀመርታ እምበኣር ሓደ ክርስትያን ዕላማ ክሕዞ ዘለዎ እዚ እዩ። እዚ እዩ። ሰብ ዕላማ ክንኸውን ኣለና። መቸም ክብሪ ንኣምላኽ ይኹን። ናይ ምድረ በዳ መጋድልተይ ብጎይታ ኣብ ማእኸልና ኣሎ። ክብሪ ንኣምላኽ ይኹን። ዝሓለፍናዮ ህይወት ኣብ ምድረ በዳ ትፈልጦ ኢኻ። ኣብ ቤት ማእሰርቲ፣ ምስ መከራ፣ ምስ መውቃዕቲ፣ ከመይ ዝበለ እሙንነት ንጎይታ ነገልግሎ ነርና ትፈልጥ ኢኻ። እሞ ደኣ ኣብዚ ምድሪ እዚ ደኣ ትሪእዎ ኣለኹም? ኣይኮናሉን እኮ። ኣይኮናሉን እኮ። ክልተ፣ በዓል ዕላማ ምስ እትኸውን፣ እቲ ኣባኻ ዘሎ ጸጋ እታ ማሕበር ክትፈልጦ ትጅምር። ብዙሕ ግዜ ማሕበር ጸጋ ናይ ምእመና ዘይትፈልጦ ዕላማ ናይ ምእመና ስለ ዝውሕድ እዩ። ትሪእዎ ኣለኹም? እታ ማሕበር ዕላማ ናይ ምእመን፣ ናይቲ ምእመና ጥሙቕ ዝኾነ ነገር ምስታ ማሕበር ይጓዓዝ እንድሕር ኣሎ ኮይኑ፣ ጸጋ ናይቲ ምእመን እታ ማሕበር ብግዲ እያ ትፈልጦ። ግብሪ ሃዋርያት ምዕራፍ 6፣ ሃዋርያ ከምዚ ኢሎም፣ ኣብቲ መንፈሳዊ ነገር ዕዮ ክዓዪ ስለ ዝደለዩሲ፣ ጥበብን መንፈስ ቅዱስን ዝመልኦም ካባኻትኩም ሓሪኹም ሸውዓተ ሰባት እንታይ ግበሩልና ኢሎሞ፣ ሃቡና ኢሎም። ብጣዕሚ እያ ተገርም። ኣብኣ ምልክት ሂቦሞም እዮም። ሸውዓተ ሰባት ሃቡና ኣይኮነን ኢሎም። ጥበብን መንፈስ ቅዱስን ዝመልኦም ሓደ ካብኣታቶም እስቲፋኖስ ነይሩ። ዘገርም ናይ እስቲፋኖስ ህይወት ተመሪጹ ናብዚ ዕዮ እዚ ምስ መጸ ብቕጽበት እዩ። ኣብቲ ምዕራፍ እንድሕር ኬድና ከምዚ ዝብል ጽሑፍ ተጻሒፉ ኣሎ። ካብኡ ወጺኡ ናብ ኣገልግሎት ምስ ኣተወ፣ ነቲ ንሱ ዝዛረቦ ዝነበረ ዘረባ ክማጎትዎ ኣይተኻእሎምን። ጥቕሲ 10 እንታይ ትብል? ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ሕጂ ዘስተውዕልዎ ዘለዉ ሰባት ከኣ ርኣዩ። ሕጂ ጥበብን መንፈስን፣ ሃዋርያ ክጽውዑ ከለዉ ከኣ እንታይ እዮም ኢሎም? ጥበብን መንፈስን ዝመልኦም ሰባት ሓሪኹም ሃቡና። ስለዚ እቶም ማሕበር መሪጻ ኣለልያ ዝሃበቶም ሰብ ብትኽክል እዚ ነገር እዚ ዝነበሮም ሰብ ጸጋታት እዮም ማለት እዩ። ስለዚ በዓል ዕላማ እንድሕር ኮይንካ፣ እታ ማሕበር ናትካ ጸጋ፣ ናትካ ኣገልግሎት፣ ናትካ ዕዮ ትፈልጦ እሞ ንኽትወጽእ ኣዝያ ትሕግዘካን ተበርትዓካን። ሳልሳይ፣ ንዕላማኻ ናብ ቦትኡ ምብጻሕ ሓላፍነት ናትካ እዩ። ብዙሕ ግዜ ሓላፍነት እቶም ኣገልገልቲ ወይ ናይታ ማሕበር ኮይኑ እዩ ዝስምዓና። ኣገልጋሊ ሓላፍነት ናይ ህይወቱ መጀመርታ ናቱ እያ። ነፍሲ ወከፍ ምእመን ከኣ መጀመርታ ሓላፍነት ናይ ገዛእ ነብሱ እዩ። ትርእይዎ ኣለኹም? የሱስ ክርስቶስ ባዕሉ ኣብዚ ምድሪ እዚ ክመላለስ ከሎ ከማን ንይሁዳ ካብ ሓሳባቱ ኖ ኣብዚ ኢኻ ትነብር፣ ኣብዚ ስፍራኻ ኢሉ ኣይገደዶን። ትርእይዎ ኣለኹም? ሓላፍነት መጀመርታ ክወስድ ዘለዎ መን እዩ ነይሩ? ይሁዳ። ከምቲ ዝሰዓቦ ኩሉ ነገር ቀቢጹ ከኣ ክስዕቦ ነይርዎ። ኣብዚ እንድሕር ርኢና ብዛዕባ ሚስዮን ኢና ንርኢ። ኣብ ዘኍልቍ 27 ኣቢልና እንድሕር ኬድና፣ ሙሴ ካብ ሓደ ነገር ክተርፍ ከም ምዃኑ እግዚኣብሔር ተዛሪብዎ። ናብታ ጸባን መዓርን እተውሕዝ ምድሪ ኣይትኣትን ኢኻ ኢልዎ። ሙሴ ልቡ ዝስበረሉ ቃል እዩ ዝወሃቦ ዘሎ። እዚ ቃል እዚ ተሪእናዮ ኣብ ዘዳግም ንእግዚኣብሔር ክልምኖ ከሎ፣ እግዚኣብሔር ከኣ ደጊም በዚ ቃል እዚ መጺኻ ከይትልምነኒ ኢሉ ኣርባዕተ ነጥቢ ከም ዝገበረሉ ይነግረና። ኣብዚ ቃል እዚ ንምጻእ እምበኣር ሙሴ ድልየት ነይርዎ። ነዚ ህዝቢ እዚ ሒዝዎ ከምቲ ካብ ምድሪ ግብጺ ዘውጽኦ፣ ከምቲ 40 ዓመት ኣብ ምድረ በዳ ዝጓሰዮም፣ ናብታ ጸባን መዓርን እተውሕዝ ምድሪ የእትዩ ከረስዮም ከኣ ድሌትን ሃቐናን ነይርዎ። ግን ንድሌትን ሃቐናን እግዚኣብሔር ኣርባዕተ ነጥቢ ገይሩ ኣኽተመ ኢልዎ። ሙሴ ከምዚ ኢሉ፣ ሙሴ ከምዚ ኢሉ፣ እቲ ምጉርምራም ተተምጻልኩም ኣይተጻሕፈን ትብሉ ኢኹም። እወ፣ ናይ ሕጂ ኢና ከምኡ ንብል። ሙሴ፣ ንስኻትኩም ኳን ኢኹም ከምዚ ጌርኩም፣ ከምዚ ጌርኩም፣ ንዓይ ካብቲ ናይ እግዚኣብሔር ሓሳብ ኣቢልኩምኒ፣ ንባዕልኹም ትፈልጡ ኣይበለን። እግዚኣብሔር ከኣ ሓቅኻ፣ 40 ዓመትን ልዕሊኡን ኣነ ብእሙንነት ኣገልጊለካ እየ። ነዛ ሓንቲ ነገር እዚኣ ንዓይ ረኺብካለይ ከምዚ ክትገብረኒ፣ ድሕሪ ሕጂ በቃ ደሓን ዝገበርካ ግበር ኣይበለን። ሓደ ነገር እዩ። ግን እግዚኣብሔር ፍቓድካ ናብታ ጸባን መዓርን እተውሕዝ ምድሪ ክኣቱ ኣይደለኻን። ህይወተይ ኣብዚ ከብቅዕ ደሊኻ። ግን ሓደ ሕቶ ኣለኒ። በዓል ዕላማ ኮይነ ዝሃብካኒ ኣባጊዕ ኣለዋኒ። መኖም ጓሳ ኮይኑ ነቲ ቦታ እቲ ከረስትዮም ዝኽእል መን እዩ? ሪኹም? በዓል ዕላማ ጓሳ ሰብ። ጠንጢንዎ ኣይከደን። ከምዚ ዝገበሩኒ ኢሉ ይከደን። ሎሚ ከምኡ ኢና። ምእመን ተተላዒልካ ባዕሎም ፈልጡ ኢልካ ከምኡ ይኮነን። እንድሕር ተሸኪምካ፣ ኣቦ ተኾይንካ፣ ጓሳ ተኾይንካ፣ በዓል ዕላማ እንድሕር ኮይንካ መጺኻ፣ ንዕላማኻ ደኣ ምስ ዕላማኻ ንበር እምበር ምስቲ ሰብ ኣይትንበር። ሙሴ ምስ ዕላምኡ እዩ ነይሩ። ሓቅኻ ኢልዎ። በል፣ ኪድ፣ ሕጂ እውን ዕዮኻ ኣይወዳእኻን። ነቲ ምሳኻ ዘሎ እያሱ ኢድካ ኣንቢርካ ጸልየሉ። ካብቲ ናትካ ጸጋኻ እንታይ ክትገብር ኢኻ? ከተሕልፈሉ ኢኻ። እምበኣር፣ ንዕላማና ባዕልና ኢና እንታይ እንገብሮ? ሓላፍነት ወሲድና እንነብረሉ። ራብዓይ፣ ንዕላማኻ ዝድግፉኻ የሕዋት የድልየካ ወይ የሕዋት ግበር። ራእይ የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ፣ ምጽእ ምስ በለ፣ ናብ ዕዮ ምስ መጸ፣ ቅድሚ ናብ መንፈሳዊ ኣገልግሎታት ዝሕግዝዎ የሕዋት እዩ ደልዩ። ስለዚ ኣብ ማሪቆስ 3:14 እንታይ ትብለና? ምስኡ ምእንቲ ክኾኑን ክልእኾምን ድማ 12 ደቂ መዛሙርቲ ገበረ። ትሪኦ ኣለኹም? እምበኣር የሱስ ክርስቶስ ኣብዚ ምድሪ እዚ ክመላለስ እንከሎ ደገፍቲ ደልዩ፣ ሓገዝቲ ደልዩ፣ መተዓየይቲ ደልዩ፣ የሕዋት ደልዩ። ሎሚ ክርስትና በይንኻ ንዕላማኻ ኣይትገብሮን ኢኻ። ንዕላማኻ ምስ ኣሕዋት፣ ምስ ቅዱሳን፣ ምስቶም ኣምላኽ ዝሃበካ ሰብ ጸጋ፣ ሰብ ዕላማ ምስኦም ኢኻ። ስለዚ ኣነ ንዓኻትኩም፣ ንስኻትኩም ኸኣ ንዓይ መሳነይቲ ሰብ ዕላማ ኢና ንኸውን። ትርእይዎ ኣለኹም? ንዕላማኹም ኣነ ደጋፊ እየ፣ ንዕላማ ናተይ ከኣ ንስኻትኩም ደገፍቲ ኢኹም። ብዙሕ ግዜ ኣብ መንፈሳዊ ህይወትና ክንቅይሮ፣ ንዕላማና ሰባት ክድግፉና ሓገዝ እንሓትት ሰባት ንኸውን። ንዕላማ ገለ ኣመንቲ ግና ኢድና ኣጣሚርና ኢና ንሕዝ። ከምኡ ኣይኮነን ግን፣ ክህብን ክወሃብን እዩ ክርስትና ተጸዊዑ። እግዚኣብሔር ዝተመስገነ ይኹን። ሓሙሻይ፣ ናይ መወዳእታን፣ ንዕላማኻ ዝቕበሉኻ ወለዶ ምግባር። እቲ መወዳእታ መንፈሳዊ ኣገልግሎትና ወለዶ ምምጻእ እዩ። ትሪእዎ ኣለኹም? ዕላማና እንታይ እዩ? ገለ ሰብ ንኣገልግሎት ጥራይ እንድሕር ኮይኑ ተባላሽ እዩ። ኣገልጊለ፣ ኦኬ፣ ክወርድ እየ፣ ኣገልጊለ ክወርድ እየ። ድሕሪኡ ኸ? ወለዶ እነቐብል ሰባት ሰብ ዕላማ ክንኸውን ኣለና። ሙሴ በዓል ዕላማ ኮይኑ ንወለዶ ከስግሮ ስለ ዝደለየ፣ ብዕላማኻ ንእግዚኣብሔር ቀሪቦ፣ ንበዓል ዕላማኻ ኣሰኪሞ። እቲ በዓል ዕላማ ካብ ሙሴ ዝተቐበለ እያሱ ግና ንኸምኡ ዝኣመሰለ በዓል ዕላማ ኣይሃበን። ስለዚ ደቂ እስራኤል ኣብ ምንታይ ኣትዮም? ኣብ ፍኑው መንፈሳዊ ህይወት። ከም ደስ ዝበለካ። ሰብ ዕላማ ምግባር ከኣ መጀመርታ ካብ ህይወተይ እዩ ዝጅምር ኢለኩም እየ። ሽዑ ኣብ ቤተይ። ኣብ ቤተይ ዘለዉ ውሉድ ከይቀየርኩ፣ ሰብ ዕላማ ከይገበርኩ፣ ኣብ ከባቢየይ ዘላ ዓዲ ክቕይራ ኣይክእልን እየ። ስለዚ ጽልዋና ከም መንፈሳውያን ወለዶ እንጥምት ሰባት ክንኸውን ኣለና። ስለዚ ጳውሎስ ንጢሞቴዎስ ክጽሕፈሉ ከሎ ኣብ ምዕራፍ 2፣ ቀዳማይ ጢሞቴዎስ፣ ካልኣይ ጢሞቴዎስ ምዕራፍ 2 ጥቕሲ 1 ጥቕሲ 2 ክዛረብ ከሎ፣ ጳውሎስ ብዕላማ ናብኣታቶም እንታይ ዝገበረ እዩ? ዝጓሰየ፣ እቲ ኣብኡ ዘሎ ጸጋታት ከኣ ናብኣታቶም እንታይ ዝገበረ እዩ? ዘማቐለ እዩ። እስከ በሉ። እግዚኣብሔር ዘማቐል ጸጋ ይሃብኩም። ኣሜን። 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 ስለዚ ከምዚ ኢልዎ፣ ኣታ ወደየ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ንስኻ ካባይ ተቐቢልካ ኢኻ፣ ንስኻ ኸኣ ክትገብሮ ዘለካ መንፈሳዊ ዕዮን ዕላማኻን እዚ እዩ። ጽባሕ ንግሆ መንፈሳዊ ኣገልግሎት ከምቲ ካባይ ዝተቐበልካዮ ካባኻ ተቐቢሎም ንኻልእ ወለዶ ከቐብሉ ዝኽእሉ እሙናት ሰብ ሕድሪ ሃብ ኢኻ። ክትህብ ተኾይንካ ኸኣ ክትምግብ ኣለካ። ክትምግብ ተኾይንካ ኸኣ ትኽክለኛ ዕቤት ከተዕቢ ክትክእል ኣለካ። መንፈሳዊ ዕቤት ኣብ ሓደ ክርስትያን እንድሕር ዘይመጽዩ፣ ዕላምኡ ኣብ መንጎ ፋሕ እዩ ዝብሎ። ሒዝዋ ጸኒሑ ክብትና እዩ። ዕላማና መበገሲ ዝኾነና ሓደ ትኽክለኛ መገዲ መኣዝን ዝበና ቃል ኣምላኽ ኣለና። ኤፌሶን ምዕራፍ 4 ጥቕሲ 17። እዛ ጥቕሲ እዚኣ ኩላህና ሒዝናያ ንኺድ። ናበይ እየ ዘለኹ? ኣበየናይ ስቴፕ እየ ዘለኹ? ኣበየናይ ጎደና እየ ዘለኹ? ኣብኡ ሃሌኸ ጽዋዓይ ብትኽክል ይዓየሉ ኣለኹ ድየ? እንድሕር ዘየለኹ መታን ክውስኽ። ከምዚ ኢሉ፣ ኩላትና ናብ ሕብረት እምነት ኢሉ፣ ምድሓን ምስ ረኸበ ሰብ ናብ ሕብረት እምነት እዩ ዝመጽእ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ። ዓይነት እቶም ውህበታት፣ ጸጋታት ግን እንታይ እዮም? መጀመርታ ናብ ሕብረት እምነት ሰብ ይፈልጥ፣ ይመጽእ። ምስ መጸ ናብ ፍልጠት ወዲ ኣምላኽ ይኣቱ። ፍልጠት ንምህሮ፣ ቃል ኣምላኽ ንምህሮ፣ ቃል ኣምላኽ ነስተምህሮ። መታን ቆልዓ ኮይኑ ናብዝን ናብዝን ከይብል፣ ክጸንዕ ኣብቲ ናይ ክርስቶስ ቃል ናብ ፍልጠት ወዲ ኣምላኽ። እዚ ምስ በልዐ፣ ምስ ተመገበ፣ ናብ እኹል ሰብኣይ ይኣቱ ኢልዎ። ኣብ እኹል ሰብኣይ ምስ ኮንካ ኸኣ ደው ኣይትብልን ኢኻ። ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ እዞም ውህበታት እዚኣቶም ተዋሂቦም። ናተይ ናትኩምን ኣገልግሎትና፣ ጸጋታትናኸ ከመይ እዩ? ኣበየናይ መኣዝን ኣሎ? ናብ ሕብረት እምነት ዲና መጺና? ስጋብ ሕጂ ዶ ናብ ፍልጠት ወዲ ኣምላኽ ኣቲና? ናብ እኹል ሰብኣይ ዲና በጺሕና? ናብ እኹል ሰብኣይ እንድሕር በጺሕና፣ እንሽከም ደኣ እምበር ተሸከምቲ ንኸውን ኢና። ናብ ፍልጠት እንድሕር ኣለና ኮይና፣ እታ ማሕበር ክትጓስየናን ክትሽከመናን ብግዲ። ናብ እኹል ሰብኣይ ማለት፣ ሰብኣይ እንታይ ማለት እዩ? ንኹሉ ዝሰክምን ዝጽወር። ይስከም፣ ይጸውር፣ የዐቢ፣ ይምግብ፣ የስቲ፣ ኩሉ ነገር እንታይ ዝገብር? ዘማልእ። ነዚ እንተሓሊፍናዮ ኸኣ ናብ ልክዕ ምልኣት ብጽሕና ክርስቶስ ንኣቱ። እግዚኣብሔር ዝተመስገነ ይኹን። ስለዚ ጽዋዓ ናተይ ናትኩምን ከነለልዮ ይግባኣና። ኣበይና ዘለና? መንፈሳዊ ጽዋዓናኸ ነገልግል ዘለና ክርስትያን ዲና? ጽባሕ ንግሆ እቲ ዝሃበና እሱ ክሓተና ስለ ዝኾነ፣ ኩላህና ሰብ ጸጋ ኢና፣ ኩላህና ሰብ ጽዋዕ ኢና። የሱስ ከይሓተና ጽዋዕና ብእሙንነት ንኣምላኽ ነገልግሎ። እግዚኣብሔር ብብዙሕ በረኸት ይባረኩም። ሃሌሉያ።